ኣዝዩ ከቢድ ፖለቲካውን ወተሃደራውን ክሰራታት እዚ ምስ ተኸልእ ሓዳስ ኤርትራ ብቐፃሊ ክተማዕብሎ ፅንሐት ብቕዓታት ኩሉ ተዳማሚሩ ከዓ ኣብ መንጎ ኢትዮጵያን ሓዳስ ኤርትራን ኣብ ሓድሽ ወተሃደራዊ ሚዛን ሓይሊ ዝወለደ ናብ ሓድሽ መድረኽ ፖለቲካዊ ቃሲ የእቲና ኣሎ። እዚ ስቂል ናብቲ ናይ ቀደም ክንመፅእ ኣይኮናን። እቲ ናይ ቀደም ወያነ መፅያ ንሕና ከድናያ ከምዚ ክንገብር ኢና ከምቲ ክንገብርና ዝተወዲ እዩ። መን ንሞወት ዝናፈቕ ዝበሃል ኣብዚ ናትና ምስላ ኣብዚ ሃገረ ሰብ ሞወት ዝናፈቕ መን እዩ ኣብዚ ሕብረተሰብ? እንድሕር ሱቅ ኢለ ሓደ ምስ ዝቐደም ዝሞተ ነገር ዝብል ኮይኑ ኣሻስ ሞወት ናፈቕ እዮም ዝብሎ ሕጂ ከይኑ ዕሹ ምእንቲ ንሕና እዚኦም ሞይቶም እዮም። ሓድሽ ነገር ይመፅእ ዘሎ መንጎ ኤርትራ ኢትዮጵያን ሓድሽ ይመፅእ ዘሎ ኣብ መንጎ ኤርትራ ኢትዮጵያን ሓድሽ ሚዛን መፅእ ሉ ነዚ ሓድሽ ከመይ ጌርና ኢና ንሪኦ ጥራሕ እዩ ሕጂ ተዘዛርብ። እዚ ከዓ መቐልቃል ሓዳስን ሓያልን ኤርትራ በቲ ሓደ ወገን ድኽምቲ ኢትዮጵያ ከዓ በቲ ካልእ ኣረጋጊፁ ኣሎ። ሕምስቲ ድኽምቲ ኢትዮጵያ እዚ ኦጋዴን እንተዋግእ ኣላ በዚ ከምዚ ትገብር ኣላ በዚ ናይ ትግራይ ተጋድልት ኣሎ በዚ ናይ ዓፋር ተጋድልት ኣለዎ ኣርባዕተ እንግሊዛውያን ወሲዶም ሎምቕሳነት ዝበሃል የለን ኣብቲ ዓዲ ቅድሚኡ ፈንጂ ገይሮም 45 ሞይቶም ድሕሪኡ እታ ማኪና ምስ መፀት ከዓ ተኽሲ ገይሮም ሒዞሞም ነቶም እንግሊዛውያን ነዚኦም ኣብቲ ሕልና ኢልካ ላዕሊ ታሕቲ ኢትዮጵያ የለን ተሓሚሽ እዩ። ኣብ ኢትዮጵያ ኣብ ኤርትራ ሓድሽ ኩነታት እዩ ዘለና ብዓብዩ ከዓ ቀርና ኣፍሪቃ መሰረታዊ ስርበተኻዊ ለውጢ ከም ዝገበረ ብሰፊሑ ኣረጋጊፁ። ኣብዚ ቀርና ኣፍሪቃ ዝበሃል ከዓ ሓደ ዓብ ለውጢ መፅእ ኣሎ። ቀርና ኣፍሪቃ ከም ቀደም ይኮነን ናተቀየረ ይመፅ እንታይ እዩ ነዚ ኩሉ ቀይርዎ? እዚ ዝተደጋጋሚ ውግኣት እዚ ኣብ ሶማል ዘሎ ውግእ ክቕፅል እዩ ንኣሽቱ ውግኣት ኣብ ጅቡቲ ተወሊዑ ዘሎ ክቕፅል እዩ ኣብ ኢትዮጵያ ዘሎ ውግኣት ክቕፅል እዩ ናይ ሱዳን ሽግር ክቕፅል እዩ ኣብ መወዳእታ ኩሉ እዚ ሓድሽ ቀርና ኣፍሪቃ ከምፃልኩም እዩ። ነቲ ናይ ቀደም ቀርና ኣፍሪቃ ረሲዕኩም ዝሓድሽ እንታይ ክመስል ከዓ ምርኣይ የድልየኩም። ስሕበት ማእከል ቀርና ኣፍሪቃ ከዓ ካብ ኢትዮጵያ ግዜ ሃይለ ስላሴ ቀስ ብቐስ ናበይ ድመፅ ዘሎ ኣብ ኤርትራ ተተቐበልዎ ፅቡቅ ተዘይተቐበልዎ ከዓ ይትገደሱሉ። ከምዚ ናይ እግሪ መኸል ከይሰኣልዎ ተሓለፉ ሞ ትርጉም ዘይብሉ ኣይትገደሱሉ። ፈለጥዎ ፅቡቅ ንዕኦም ሕሾም ኣይፈለጥዎን ከማን ዘገድስ ኣይኮነን። ስሕበት ማእከል ወይ ሰንተር ኦፍ ግራቪቲ ኣብ ቀርኒ ኣፍሪቃ ግን ካብ ኢትዮጵያ ትኺድ ናብ ኤርትራ ይመፅ እዩ ክርድኦ ደለየ ፅቡቅ ካልእ ዳሓስብ ከዓ ንዑ ጣዕሙ ጥራሕ ግበር። እቲ ለውጢ ግን መሰረታዊ እዩ። እዚ መሰረታዊ እዩ። ስርዓታት ምዕራባዊ ዓለም ቀሲ ኢሉ እንዳመረሮ ዝውሕጦ ዘሎ ኸኒና ይብላ ኣለዎ ቀሲ ኢሉ ኢትዮጵያ ክርስትያንያ ኢትዮጵያ ከምዚያ እንዳበለየ ከይዱ ከምኡ ከዓ ዩ ከይድ ትካይዳ ካልእ መንገዲ ይብሉ። መወዳእታ ግን ትኸኒና ድመረረ ተመረረ ዋላ ዓብዩ ክንዲፃሕለ ተኾነ ማይ ጥራሕ ክተብዛሕ ኣለካ እምበር መውሓጢ ይተርፍኒ ንእሽተይ ከላ ኸኒና ክትውሕጣ ነቲ ሓቂ ክትቅበሎ ፅቡቅ እዩ 91 ተተቕቢልዎ ተዝቕበሎ ነይሮም ዚ ፅቡቅ እዩ ነይሩ። ኢትዮጵያ ተሳዒራ ሓይሊ ኣየር ተሳዒሩ ሓይሊ ባሕሪ ተሳዒሩ ሰራዊት ከዓ ተሳዒሩ ኤርትራ ኮብ ሕቡራት መንግስታት ኣይከደትን ኤርትራ ተኺላ ስመርኣትያ ወዲአ የ ጥራሕ ኢላ ከምዚ ሕጂ ንሰምዖ ዘለና ናይ ሱዳን ኣብ ሕቡራት መንግስታት ከይድዶ ባይቶ ፀጥታ ዝዛረበሉሎ ኤርትራ ከምኡ የለን ወተሃደር ብወተሃደር ተረጋጊፉ ኤርትራ ናፃውፅ ይዋዓዱ መወዳእታ ተደልዩ ተኾንኩም ረፈረንድም ገብሩ ዘይተደልኹም ከዓ ጉደፎ እዩ። ከምዚ ጌርካ ንቕርኒ ኣፍሪቃ ናቱ ስሕበት ማእከል ናቱ ሰንተር ኦፍ ግራቪቲ ኣብ ኤርትራ ምስ ምፃእከያ ኖኖ እዚ ጌጋዩ ክኸውን ኣይነበሮን ክመፅእ ኣይነበሮን። ኢትዮጵያ ገና ሓያል እያ ዘላ ፈትንዋ ሓያልቲ ኮይና ተፈቲና እዛ ኢትዮጵያ እዚ ሓያል ምዃና እንደይ ምዃናን መወዳእታ ከዓ እዚ ንሪኦ ዘለና እዩ። ኣብ መወዳእታ ምዕራብ ክቕበሎ እዚ ቕበሎ ኣበይ ኸይድ ናፅነት ኤርትራ ተቐቢሎ ፍርቂ ኣብ መወዳእታ ከዓ ከም ብሓድሽ ውግእ ኣምፅኡ ሕጂ ከዓ ነዚ ሓድሽ ኩነታት ዘሎ ከይፈትወ ተሰርሐ ገዛ ኣብ ቅድሚካ ተፀኒሕኳ ከምዚ ገዛ እዚ ስቂልካ ካ ትቕበሎ ነዚ ገዛ እዚ ኣጉዶ ክትገብሮ ትኽእል ዶ? ከተፍርሶ ምስ ፈተንካ ሞት ማኪና ከ ፋሕፋሕ ምስ በለ እዚ ገዛ ዘይትንከፍቲ ኮይኑ ከም ዘለዎ ይፀንሕ ከተፍርሶ ትፍትን ቀዳማይ ወራር ካልኣይ ወራር ሳሳይ ወራር ጃ 15 ጃ 13 ናይ ቁጠባ ፀቕጢ ናይ ገለ ፀቕጢ ናይ ገለ ኩሉ እዚ ምስራሕ ኣብ እዩ ትገዛእ ጠጠው ኢሉ ኣሎ ኣይንቃሳቐስ ከምታ ደላታ ክትቅፅል እያ
ድዕረት ኣሎ ኣብቲ ገዛና ኸ ስራሕ ናይ ሓደ ይኮነ ስራሕ ናይ ሓደ ይኮነ ናትና ስራሕ እዩ ባዕልና ንገብሩ እዩ ሓገዝናቶም ድልየና ኣድልየናን ባዕልና ንገብሩ ገዛና ከመይ ገና ከም ንብሉን ነዊሕ ዓመት ተመኪርና ኣሉ ኢና ምውልዋል ገዛ ዝቕለለን ንሃገርካ ክስዋእ ከለካ ደምካ ክተፍስ ዝኸበር እዩ ሃገርካ ክትውልውል ገዛኻ ምስኣትኻ ከም ምንታይ ገይርኩም ውሰድዎ ገዛ ዓዲጎም ተትብኹም ገዛ ዓዲጎም ሳቡኻ ሳቑሑ ክተቐምጠሉ ሳሎ ናብ ዝኹን ሸቓካ ኣብ ዝኹን ምባል ዝፅግመካ ነቲ ገዛ ክተምፀይ ፀገ እምበር ንዚ ተፀግመካ ሓገዝ ካብ ካልእ ድልየካ ዓለም ግን ላግጫ እዩ ብኸምኡ እዩ ዝሓስብ ድሓ ንሕና ከዓ ክንሕግዘኩም ኢና እንታይ ክትሕግዘና ነቲ ገዛ ክትብልብሎ ምስ ናይ 91 ቅድሚኦ ናዛሚትኩም ክትሪእዎ እተኮንኩም ደርግ ብሓይሊ ወራራት ወዲቑ ውጥቀቱ ኣቀላጢፉ እንተኮይኑ ፖለቲካ ብሄራት ወያነ ዘካይዶም ዘሎ ዝተፈላለዩ ውግኣት ከዓ ናበይ ገጾም ከምርሑናዮም ደርግ ብወራራት ናት ወዲቆ ተዝረኣናዮ ፅዒኑ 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 መወዳእታ ሰራዊቱ ክስከሞ ስለ ዘይከኣለ ሰራዊቱ ተጨፍሊቑ ንሕና ክንፀወሮ ስለ ዝኽኣልና ጠጠው ኢልና ወታደር ናይ ደርጊ ግን ነቲ ፅዕነት ክስከሞ ስለ ዘይከኣለ ፀቒጥዎ ንወያነ እንታይ እዩ ፀቕጦ ወይ ከመይ ኢሉ ፀቒጥዎ ዘሎ እዚ እቲ ካልኣይ ሕቶ ናይ መወዳእታ ሕቶ ንምልሾ እዩ ፖለቲካ ብሄራት እዚኣ ኦሮሞ ኣብዚኣ ትግራይ ኣብዚኣ ዓፋር እዚኣ ሶማል እዚ ሓደ እዩ እቲ ካልኣይ ከዓ ወራራት ናይ ወያነን ፈጢርዎ ዘሎ ፅልእን እዩ እዚ ክልተ እዚ ኸ እንታይ ክህብ እዩ እቲ ሓደ ፖለቲካ ናይ ብሄራት እዩ በቲ ካልኣይ ከዓ እዚ ዝገብሮ ዘሎ ዕንደራ ወይ ከዓ ዝገበሮ ዕንደራ እዩ እንታይ ክህቦ እዩ ንወያነ ወይ እንታይ ሂቦ ኣሎ እዚ እቲ ንዓና ደገድሰና ክንሪኦ እዩ መን ሓገዘ መን ይሓገዘ መን ኣቐበለ መን ኣይቐበለ ረሲዕኩም እዚ ፖለቲካ ብሄራት ኣለኩም በዚ ከዓ ወራራት ኣለኩም እንታይ ክቦ እዩ ንወያነ እዩ